سلامن طعنان نخلكم تخاتلتي يكون اندابلكو نابناي لمعنت مدبي كاتون كلخو ابناي لمعنت مدبي كمزي كغبركي انتيلو امبي بليو بزبل رأستي مدب حزلكم مسيلخو لمعنت مدبي بتعامي سيريس زخونه مدبيو مستعنا تتحيزو هيوتنا اسكاب مسان كبصحنا زخلو شوعته دانجرس بوزيشنات كحبرلكم نزي channel حدش زخونكم سبسكرايب بمغبار تفلاليو نايطعنا نايصوتاو ركب كمون نحدار هيوت انفورميشن ترخبلو channel سدرا نختكونو بخبري حدد نزيله نمدبي كاتو كلخو اتقداماي بوزيشن ريون تايو women on top تباهلو زصواع بوزيشن يو بتعمي popular زخونه بوزيشن يو از بوزيشن زغبر اتودي بحقو دقيسو تقولن سيت دما عبلعليو كوفيلا زغبر نايصوتاو ركب بوزيشن يو غداتو كنريو خلنا دما ناي بلعتا مدرا كغاطمان كلو نسا بلعل خوينا زغبر بوزيشن سلازخونه بحيلي ركب ابت قبرلو اوان متلو اي اتون ناي موال صقم كغاطمن كلو شعو ناي متلو مسبار كغاطمو يخاليو از ነገር ዚ ቋሚ ዝኮነ ናይ መትሎ ምድካምን ደው ናይ ዘይምባል صقمن كغاطمو ዝخلሉ ዕድል ሰፊሕዩ እቲ ኻላይ ንሪኦ ፖዚሽን ሪቨርስ ካው ገርል ዝበሃል ፖዚሽን እዩ እዚ ተመሳሳሊ ዝኮነ ፖዚሽን እዩ ኮይኑ ግና ኣብዚ ፖዚሽን እትወዲ ብሕቁ ደቂሱ ታጓለን ሴቲ ኣብ ልዕሊኡ ኮፊላ ዝግበር እዩ ኮይኑ ግና ገጻ ናብ እግሩ ዘዊራ ኢዳ ናብ አፍ ልቡ ከባቢ አድጊፋ ዝግበር ናይ ፖዚሽን ዓይነት እዩ ብጣዕሚ ዳንጀረስ እዩ ዳንጀረስ ዝገብሮ ነገር እንታዩ ታጓለን ሴቲ ናብ ታሕቲ በኃይሊ ኣብትውዕሉ እዋን መትልኡ ካብ ክዝርግሖ ዝግባእ ንላዕሊ ንኽዝርጋሕ ብምግባር ንኽልቴኹም ይጎድእ እዩ መትልኡ ብጣዕሚ ክዝርጋሕ እንከሎ ናይ ጅማት ምብጣስ ከጋጥሞ ይኽእል እዩ ነታጓለን ሴቲ ድማ ናይ ብልዕቲ ምቅዳድ ከብጽሕላ ይኽእል እዩ እትሳልሳይ ንሪኦ ፖዚሽን ዶጊ ስታይል ንብሎ ፖዚሽን እዩ እዚ ፖዚሽን እዚ እትወዲ ብድሕሪ ኮይኑ ታጓለን ሴቲ ተንበርኪኻ ብኢዳ ተጎዝጉዛ ዝግበር ናይ ፖዚሽን ዓይነት እዩ ብጣዕሚ ፖፑላር ዝኾነ ብፍላይ ድማ ሓፂር መትሎ ንዘለዎም ዝምረጽ ፖዚሽን እዩ እዚ ፖዚሽን እዚ ጉድኣታት ኣለዎ እቲ ጉድኣቱ እንታይ እዩ ኣብ ደቂ ኣንስትዮ ናይ ብልዕቲ ምቅዳድ ከጋጥም ዝኽእል ዓይነት ፖዚሽን እዩ ምክንያቱ እንታይ እዩ ኣብዚ ፖዚሽን ብልዕቲ ናይ ደቂ ኣንስትዮ ሙሉእ ንሙሉእ ንደገ ክወፅእ ዝገብር ዓይነት ፖዚሽን ስለ ዝኾነ እዩ እቲ ራብዓይ ንሪኦ ኦራል ሴክስ ዝበሃል እዩ እዚ ኣባና ብዙሕ ዝተለመደ ዓይነት ጾታዊ ርክብ ኣይኮነን ኮይኑ ግና ክንፈልጦ እስካብ ዘለና ንምርኣይ ዝኣክል ኦራል ሴክስ በኣፍ ዝግበር ጾታዊ ርክብ እዩ እዚ ርክብ እዚ ኤስቲዲን ከምኡውን ኤድስ ከትሕዘና ዝኽእል እዩ ብዙሓት ሕማማት ከትሕዘና ዝኽእል ናይ ጾታዊ ርክብ ዓይነት እዩ ኣብ ካሊእ መደብ ሰሪሐልኩም ኣለኹ ምልሲልኩም ክትርእይዎ እትኽእልኹም እቲ ሓምሻይ ንሪኦ ፖዚሽን ሚሽነሪ ዝበሃል ፖዚሽን እዩ እዚ ፖዚሽን እዚ ኣባና ከም ባህሊ ዝረአ ፖዚሽን እዩ ካብ ዝፍለጡ ፖዚሽናት እቲ ቦሪንግ ወይ ከዓ መህከይ ዝበሃል ፖዚሽን እዩ ምክንያቱ እንታይ እዩ ናይቲ ወዲ ሰውነት ክብደቱ ሙሉእ ንሙሉእ ኣብ ታጓለን ሴቲ ኣዕሪፉ ዝገብሮ ፖዚሽን ስለ ዝኾነ እዩ ብተመሳሳሊ ድማ ኣብ ትርክብ ሙሉእ ንሙሉእ ዝደክምን ዝፅዕርን እትወዲ ጥራሕ ስለ ዝኾነ እዩ ብጣዕሚ ሪስኪ እውን እዩ ምክንያቱ እንታይ እዩ ታጓለን ሴቲ ክሊቶሪ ፓርትን ውሽጣዋይ ናይ ቫጂና ካናል ናይ ምፍሓቅ ጠባይ ስለ ዘለዎ ንደቂ ኣንስትዮ ማቻ ዘይክስምዐን ይኽእል እዩ እቲ ሻድሻይ ንሪኦ ዘቺፍ ዝበሃል ፖዚሽን እዩ እዚ ፖዚሽን ማለት ነታጓለን ሴቲ ብሕቁኣ ኣብ ጠረጴዛ ኣደቂስካ ዝግበር ፖዚሽን እዩ እዚ ምስ ሚሽነሪ ዝመሳሰል ኮይኑ ግና ዝሓሸ ዓይነት ፖዚሽን እዩ ምክንያቱ እንታይ እዩ ናይቲ ወዲ ሰውነት ክብደት ኣብ ልዕሊ እታጓለን ሴቲ ዘይኮነስ ደው ኢሉ ዝገብሮ ናይ ፖዚሽን ዓይነት ስለ ዝኾነ ክብደት ናይ ሰውነቱ ኣብ እግሩ ዝኾነሉ ናይ ፖዚሽን ዓይነት እዩ ፔኔትሬሽኑ ብጣዕሚ ዲፕ ስለ ዝኾነ ናይ ዚ ፖዚሽን ዓይነት ናይ ማህፀን ምግልባጥን ናይ ደም ምፍሳስን ከጋጥማ ይኽእል እዩ ኣብዚ ፖዚሽን እዚ እቲ ሻውዓይ ንሪኦ ዘፐርን ኒውክለስ ይበሃል እዚ ብዙሕ ዘይተለመደን ኣብ ማሕበረሰብናን ተቐባልነት ዘይብሉን እዩ እዚ ኣብ ልዕሊ እታጓለን ሴቲ ሰውነት ምፍሳስ እዩ ኣብ ዝተፈላለዩ ክፋላት ሰውነታ ማለት እውን ኣብ ልዕሊ ገጻ ኣጥዋታ ካሊእ ሰውነታ ምፍሳስ ብጣዕሚ ዳንጀረስ እዩ ምክንያቱ እንታይ እዩ ኣብ ልዕሊኣ ምፍሳስ ከም ንዕቀት እውን
ክቁፀር ይኽእል እዩ ስለዝኾነ ኣብ ብዙሓት ሰባት ሜንታል ዲስኦርደር ከብፅሕ ይኽእል እዩ ከነጠቓልሎ ከለና እዘን ኩለን ፖዚሽናት ኣብ መንጎ ፍቑራት ወይ ከዓ ኣብ ሓዳር ሂወት ትርከቡ ሰባት ተዝግበሩ ኖርማል ዝኾኑ ኮይኑ ግና ናይ መትልኡ ሳይዝ ግጅፊ ዘይትፈልጥዎ ሓድሽ ሰብ ናይ ሴክሹዋል ስታሚኒኡ ማለት እውን ክንደየናይ ክጸንሕ ከም ዝኽእል ምስ ዘይትፈልጥዎ ሰብ ነዘን ቅድም ኢለ ዝገለጽኩልኩም ፖዚሽናት ተዘይትሙክርዎን ይምረጽ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና የምህር እዩ እንተልኩም ናብ ብዙሓት ሰባት ንኽባጻሕ ላይክ ሼር ግበርዎ ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ ሰላምን ጥዕና ንኹላትና ይኣነየለይ